ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። እዚ ንዝበለጸ ቃል ዝበለጸ፣ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ቃል ክንርኢ ኢና። ሎሚ ሓቢርና እንሪኦ ቃል ንምጽኣቱ ንዳሎ ዝብል እዩ። ንምጽኣቱ ንዳሎ። ምኽንያቱ ንምንታይ ኢና ንምጽኣቱ ንዳሎ ዝብል ዘለና እንተ ደኣ ኢልኩም፣ ኢየሱስ ክርስቶስ ክመጽእ ከሎ ክወስዳ ድደሊ ቤተ ክርስቲያን ከመይ ድበለት ቤተ ክርስቲያን እያ? መጽሓፍ ቅዱስ ክዛረብ ከሎ ኤፌሶን ምዕራፍ 5 ከምዚ ይብል፣ ካብ ጥቕሲ 25፣ "ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ ምእንቲ ክቕድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ።" ርኢኹም? "ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃኣ ሃበ።" ኢየሱስ ክርስቶስ ለቤተ ክርስቲያን ርእሱ በጃኣ ዝሃበ ነታ ዕጣር ዘይብላ፣ ነታ መንቅብ ዘይብላ ቤተ ክርስቲያን ንኸምጽእ ኢሉ እዩ። ስለዚ ጎይታ ተመሊሱ ክወስዳ ዝደሊ ዘሎ ቤተ ክርስቲያን ብዘይ መንቅብ ቅድስትን ክብርትን ምንም ዕጣር ድማ ዘይብላ ንኽወስድ እዩ ዳግም ክምለስ። ስለዚ ኣነን ንስኹምን ደም ጎይታ የሱስ ክርስቶስ ዝፈሰሰልና፣ ንጎይታ ኣሚንና ድማ በዚ ናይ ቅድስና ህይወት ዳግም ዝተወለድና፣ በቲ ዳግም ዝተወለድናሉ ህይወት ብእኡ ክንመላለስ ይግበአና እዩ። ምኽንያቱ ጎይታ ተመሊሱ ክመጽእ ከሎ ኣብ ፍርቃ ፍርቂ ኣብ ናይ ዓለም ጎደና ክንጸንሖ የብልናን። እንተ ደኣ ዳግም ተወሊድና፣ ቀጺልና ድማ ነቲ ዳግም ዝተወለድናሉ ህይወት ክንመላለሶን ክንነብሮን ይግበአና እዩ። ምኽንያቱ ንሱ ነታ ዕጣርን ገለ ኣበርን ደይብላ ንኽወስድ እዩ ዝምለስ። ኣሕዋት ሕሰቡ፣ ዳግም ተወሊድና ጥራሕ እኹል ኢልኩም ኣይትሕሰቡ። ዳግም ምውላድና ክብሪ ንኣምላኽ ይኹን። ነገር ግን ነቲ ዳግም ዝተወለድናሉ ህይወት ከኣ ምንባር የድሊ እዩ። ነቲ ዳግም ዝተወለድናሉ ህይወት ኣብ ህይወትና ክንገልጾ የድሊ እዩ። ዓለማውነት ዘበለ ካባና ክእለ ይግባእ እዩ። በቲ ዳግም ዝተወለድናሉ ማንነት ኣብ ህይወት እንዳገዛእና ክንከይድ ይግባእ እዩ። ከም ዳግም ምውላድ ዝበልጽ ነገር የለን። ዳግም ክንውለድ ከለና በዚ ክቡርን ንጹህን ዝኾነ ሓድሽ ህይወት ዳግም ተወሊድና ኢና። ነገር ግን እዚ ዳግም ዝተወለድናሉ ህይወት ፕራክቲካል ኣብ ህይወትና ግን ክንነብሮ ይግበአና እዩ። እንተ ደኣ ብሓቂ ነዚ ዝደሓንናሉ ህይወት፣ ዳግም ዝተወለድናሉ ህይወት ክብሪ ኣለና ኮይኑ፣ ኣብ ኩሉ ናብራና ኸኣ እዚ ክቡር ህይወትና ንኽረአ ብምሕዳስ ሓሳብና እንዳተለወጥና ንጎይታ ክንጸባበዮ ይግበአና እዩ። ንጎይታ ኣብ ናቱ መንገድን ኣብ ናቱ ፍቓድን ኮይንካ ኢኻ ትጸባበዮ። መጽሓፍ ቅዱስ ክዛረብ ከሎ ኤፌሶን ምዕራፍ 5 ካብ ጥቕሲ 1 ከምዚ ይብል፣ "ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ከምቲ ክርስቶስ ዘፍቅረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ድማ ብፍቕሪ ተመላለሱ።" ርኢኹም፣ ክንመላለሰሉ ዘለና መንገዲ፣ ጎደና፣ እዚ ጎደና እዚ ንጎይታ ብትኽክል እንዳተዳለና ከም ንጸንሕ ዝገብረና። "ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርናን ኩሉ ርኽሰትን ወይ ስስዐ ከቶ ኣይሰማዕኩም፣ ኣይሰማዕኩም። እዞም ነገራት እዚኦም ኣባኹም ኣይረኣዩ።" ንምንታይ? እዞም ነገራት እዚኦም ካብ ዓለም እዮም። እዞም ነገራት እዚኦም ካብ ጎይታ ኣይኮኑን። እዞም ነገራት ኣብ ህይወትኩም እንዳተረኣዩ ንጎይታ ክትጽበይዎ ኣይትኽእሉን ኢኹም። በዞም መንገዲ ኣይኮናን ንጎይታ ንጽበዮ። ርኢኹም ኣሕዋት፣ ዘሕፍር ወይ ዘረባ ዕሽነት ወይ ዘይግባእ ዋዛ እውን ኣይሰማዕኩም። እዚ ነገር ኣባኹም ኣይረአ። ንጎይታ ብትኽክል ተጸባበይዎ። ረእዩ፣ ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣዖት፣ ኣብ መንግስቲ ክርስቶስ ኣምላኽ ርስቲ ከም ዘይብሉ ትፈልጡ ኣለኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምሳታቶም ሕብረት ኣይሃልኹም። ምሳታቶም ሕብረት ኣይሃልኹም። ንስኹም ደቂ መንግስቲ ኣምላኽ ኢኹም። ንስኹም ሓደሽቲ ፍጥረት ኢኹም። ምስቲ እቲ ኣረጊት ሰብ ዝኸዶ ጎደና ምስኡ ሕብረት ኣይሃልኹም። ምስቲ ናይ ዓለም ኣካይዳ ሕብረት ኣይሃልኹም። በዚ መገዲ ንጎይታ ብትኽክል ክትጸባበይዎ ኣይትኽእሉን ኢኹም። ንምጽኣቱ ዝበቅዕ ትጽቢት፣ ንምጽኣቱ ዝበቅዕ ምድላው ኣብ ህይወትኩም ክረአ፣ ኣብ ህይወተይ ክረአ ይግባእ እዩ። ንምጽኣቱ ብኸመይ መንገዲ ኢና ንዳለወሉ? ንምጽኣቱ በቲ ዳግም ዝተወለድናሉ ማንነት ብኡ ኢና ንምጽኣቱ እንዳነበርና ንዳሎ። መጽሓፍ ቅዱስ ከምዚ ኢሉ፣ "እምበኣርሲ ምሳታቶም ሕብረት ኣይሃልኹም፣ ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉስ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ርኢኹም፣ ደቂ ብርሃን ኢና፣ ነገር ግን ከም ደቂ ብርሃን ኮይንና ምምልላስ ድማ ካብቲ ሓደ ንጎይታ ዝበቅዕ ምድላው እዚ እዩ። በቲ ዝተወለድናሉ ማንነት ናይ ብርሃን ብእኡ ፍረ እንዳፈረና ንጎይታ ክንጸባበዮ ይግበአና እዩ። ዓለማውነት ዘበለ ካባና ክርሕቕ ፍቓድ ኣምላኽ እዩ። ምኽንያቱ ኣይምጥነናን እዩ፣ ኣይምጥነናን እዩ። ጎይታ ዘይከብረሉ ህይወት ኣይምጥነናን እዩ። ንሕና ግን ደቂ ብርሃን ኢና። ንዕኡ ባህ ዘብል እንዳመርመርና ኣብቲ ንዕኡ ባህ ዘብል ከዓ ህይወትና እንዳተራመደት ንጎይታ ክንጽበዮ እዚ እዩ ፍቓድ ኣምላኽ። ግንሕዎ ደኣ እምበር ነቲ ፍረ ዘይብሉ ግብሪ ጸልማት ኣይትሕበርዎ፣ ኣይትሕበርዎ። ቅዱሳን ክንሓብሮ ዘይግበአና ፍረ ኣሎ። ቅዱሳን ክንሓብሮ ዘይግበአና ህይወት ኣሎ። ኣየናይ ህይወት እዩ ተልኩምን? እቲ ዘይምጥነና ህይወት፣ እቲ ካብ ፍቓድ ኣምላኽ ወጻኢ ዝኾነ ህይወት፣ እሱ ክንሓብሮ እንደገና ፍቓድ ኣምላኽ ኣይኮነን። ስለዚ ብምሕዳስ ሓሳብና እንዳተለወጥና ነቲ ንጹህን ክቡርን ህይወት ኣብ ህይወትና እንዳገለጽና ናቱ ፍረ ኣብ ህይወትና እንዳተረኣየ በዚ መንገዲ ንምጽኣቱ ዝበቅዕ ትጽቢት ይሃልወና፣ ምድላው ይሃልወና። መጽሓፍ ቅዱስ ቀጺሉ ከምዚ ኢሉ፣ እቲ ብኣታቶም ብሕቡእ ዝግበር ምዝራብ እኳ ነውሪ እዩ፣ ግናኸ እቲ ግሁድ ዘበለ ንሱ ብርሃን እዩ እሞ ኩሉ ዝግናሕ ዘበለ በቲ ብርሃን ይገሃድ እዩ። ስለዚ ኸዓ ኣታ ደቂስካ ዘለኻ ንቓሕ እሞ ካብ ምዉታት ተንስእ፣ ክርስቶስ ከኣ ከብርሃልካ እዩ ይብል። ክብሪ ንእግዚኣብሔር ኣምላኽ ይኹን። ኣሕዋት፣ ብትኽክል ጎይታና የሱስ ክርስቶስ ዝመጸሉ ግዜ ርሑቕ ኣይኮነን። ንሱ ክመጽእ ከሎ ግን ነታ ዕጣርን ኣበርን መንቅብን ደይብላ ቤተ ክርስቲያን ክወስድ እዩ ዝመጽእ። ስለዚ ኣነን ንስኹምን ድማ በቲ ዳግም ዝተወለድናሉ ህይወት ብእኡ ብምሕዳስ ሓሳብና ኣብቲ ህይወት እቲ እንዳነበርና ንምጽኣቱ ንዳሎ። ኣብ ዘየድሊ ጎደና ኮይንና ኣይኮንናን ንጎይታ ንጽበዮ። ንጎይታ ኣብቲ ዳግም ዝተወለድናሉ ማንነትና ኣብኡ እንዳነበርና ኢና ንጸባበዮ። ምምጽኡ ቀረባ እዩ፣ ግን ንዳሎ ንሕና ድማ። ኣምላኽ ሰማይ ንኹልኹም ይባርኽኩም። ስለዚ ከምዚ ኢልና ኩልና ንኣውጅ፣ "ዎ ጎይታ፣ በቲ ዝተወለድኩሉ ቅዱስ ህይወት ፍረ እናፈሬኹ ንዓኻ ብዝበቅዕ መንገዲ ክመላለስ ብጸጋኻ ስለ ትድግፈኒ የመስግነካ ኣለኹ። ክብሪ ምስጋና ኩሉ ንዓኻ ይኹን። ኣሜን።" ኣምላኽ ሰማይ ይባርኽኩም። ንጎይታና የሱስ ኣብ ህይወትኩም ወሲንኩም ደይተቐበልኩሞ በዚ መዓልቲ ክትቅበልዎ፣ ክትድሕኑ፣ ዘለኣለማዊ ህይወት ክትቅበሉ ንዕድመኩም። እቶም ብሓቂ ንጎይታ የድልየኒ እዩ ትብሉ ሰባት እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ካብዛ ሰዓት ብክርስቶስ ብምእማነይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብእምነት ይቕበለካ ኣለኹ። ኣሜን። እዚኣ ድጸለኹም እንኳ ሓጎሰኩም። በዚ ብታሕቲ ዘሎ ጌርኩም።